سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ደሓኒ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን እንታይ ትመኽሩኒ ትብል ዛንታ ነባኹም ሒዝያ ቀሪበ ኣለኹ። ገና ቅድሚ ናፍቲ ዛንታ ምባለይ ነስ ቻናል ሳብስክራይብ ዘይገበርኩም ሰባት እንተደኣ ሃሊኹም ሳብስክራይብ ብምግባር ጀምርዎ ክብለኩም ይፈቱ። ናፍቲ ዛንታ ኸብለኩም ሰናይ ምክትታል። ሳብስክራይብ ምግባርኩም ከይትርስዑ ናፍቲ ዛንታ ኸብለኩም። ቅድሚ 12 ዓመታት ናብ ዝነበረኒ ናይ ህይወት መንገዲ ክወስደኩም። ናይ ቁልዕነት መሓሳዩ ኣብ ቤት ትምህርቲ እውን ብሓደ ነበርና። ናይ ቁልዕነት ምሕዝነትና ናብ ፍቕሪ ቀይርናዮ። ፍቕሪ ኣብ ዝጀመርናሉ ግዜ ዝኾነ ወልፊ ከም ዘለዎ ይዕዘብ ስለ ዝነበርኩ እቲ ወልፉ ከቋርፅ መኺረዮ ምዒደዮ። ንሱ ግና ብዙሕ ሕሉፍ ዝበሃል ዓይነት ሰብ ዘይምዃኑን ኣብ ቀረባ ክገድፎ የኢሉኒ ነዚ ነገር እንታይ ተገደስኩ ገዲፈዮ። ናብ ሓዳር ክንኣቱ ምስ ወሰና ድማ ነዚ ወልፉ ክገድፎ ቃል ኣተወለይ። ኣብዚ ግዜ ኣሕዋተይን ቤተሰበይን ስለ ወልፉ ይፈልጡ ስለ ዝነበሩ ንሓዳር ፍቓደኛታት ኣይነበሩን። ግና ዋላ ንሳቶም ፍቓደኛታት እንተዘይኮኑ ኣነ ግና ናይ ቤተሰበይ ዘረባ እንተይሰማዕኹ ኣየእትወኩምን ኢለ ሓዳር መስሪተ ናብራ እናኸበደኒ መፀ። ገና ብገንኡ ናብራ ክኸብደኒ ጀሚሩ። ዋላ ንሱ እንተኾነ ወልፉ እናበርትዐ እምበር ክቕንሶ ይወሰነን ኣይቀነሰን። እምብዛ ግዲድዎ ናቱ ደሞዝ ንናብራና እኹል ስለ ዘይኮነን እቲ ደሞዙ ኣብ ወልፍታቱ ስለ ዘጥፍኦምን ኣነ ስራሕ ክጅምር ከም ዘለኒ ሓሲበ ንኡ እውን ዝሓሰብክዎ ሓሳብ እንተማኽሮ ብፍጹም ከም ዘይኸውን ኣነ ስራሕ ክሰርሕ ከም ዘይኽእል ተዛረበኒ። ብኡኡ ምኽንያት ምስ ስድራይ ስለ ዝተበኣስኩ ኣማራፂ የብለይን። ንሱ ዝበለኒ ኩሉ እየ ዝገብር። በቃ ህይወተይ እናኸበደኒ መፂኡ። ንሱ ከም ዝበለኒ ስራሕ እንተይሰራሕኹ ናቱ ካብ ወልፍታቱ ዝተረፈ ቅርሺ ከተኣኻኽል ይፍትን። ግና እዚ ምግባር ብጣዕሚ ከቢድ ነገር እዩ። ሓደ ግዜ ጾመይ ዝሓድረሉ መዓልቲ ነበረ። ን5 ዓመታት ፀገመይ ንበይነይ ሒዘ ብዙሕ ተንገላትዐ። መሓዛ ዝበሃል ስለ ዘይብለይ ዘማኽሮ ይብለይን። ኩሉ ንበይነይ እየ ዝሕዞ። ብዙሕ ፀገማት እውን ኣሕሊፈ። ኣብ ስራሕ ቦትኡ እውን ምስ ዘስርኽዎ ሰባት ስለ ዝበኣስ ከም ቅፅዓት ገጠራ ገጠር ንስራሕ እንትልእኽዎ ኣነ እውን ምስ ጓለይ ተንገላትዐ። ግና በቃ ምንም ዓይነት ለውጢ የለን። ብዙሕ ተዓጊሰ ብዙሕ ተቃሊሰ። ግና ብጣዕሚ ክኸብደን ጀመረ። ስድራይ እዚ ነገር ንኸይፈልጡ ብዙሕ ፈቲነየ። ንኡ ድማ ይከናኸኖ ፍቕሪ ሂቦ ንኽልወጥ ብዙሕ ይፍትን። ብመሓዙተይ እውን ቀሰቢለ ብፀወታ መልክዕ ገይረ የምክሮየ። ኣነ እውን እንተኾንኩ መኺረዮን ምዒደዮን እየ። ብዙሕ ፈቲነ ልዕሊ ዓቕመይ ምስኮነ ግን ኣባይ ዝወርድ ዘሎ በደል እናረአየት ክትሓዝን ጀመረት። ሕዚ ጓለይ ነቦኣ ንደይ ንምንታይ ተብክያ እናበለት ክትወቕሶ ጀሚራያ። ሕዚ ዝውስነሉ ግዜ በፂሑ ከፈቢለ ክዛረቦ ወሲነ። ከፈቢለ እውን ኣብ ልዕለይ ዝገብሮም ዝነበረ እውን ኩሉ ነገር ኩሉ በብሓደ ተዛሪበዮ ተፈላለና። ተፋቲሕና ዘይኮናስ ንሓደ ዓመት ጥራሕ ተፈላሊና። ኣብ ህይወቱ ሓድሽ ጽቡቕ ለውጢ እንተምፂ ድማ ናብ ሓዳርና ንኽንምለስ ተዛሪበዮ። ናይቲ መንደር ሰብ ኣፍ ተፃዊረ ክሳደይ ድኒነ ናብ ናይ ስድራይ ገዛ ተመሊሰ። ስድራይ ኣይጨከኑለይን፣ ከም ግብረይ ኣይፈደዩንን። ቁሩብ ቅርሺ ሂቦምኒ ንግዲ ንኽጅምር ገበሩኒ። ሕዚ እግዚአብሔር ይመስገን ብሳላ ስድራይ ደሓን ዝኾነ ስራሕ ሃሊኒ። ናይ ሰብ ኢድ እንተይረኣኹ
ጓለይ ክዕቢ ጀሚረ ሓደ ዓመት ሙሉ ንሱን ዓይን ጓለይን ረሲዑናዩ ወላ ሓደ መዓልቲ ደው ኢሉ ከመይ ከም ዘለና ጠይቁና ይፈልጥ ነይሩ ድሕሪ ሓደ ዓመት ግና ተለዊጠየ ብሓደ ንንበር ኢሉ ንሕዋተይ ጠየቆም ናይ ሕዋተይ መልስውን ንሳ ሕጉስቲ እንተደኣ ኮይና ንሕና ደስታናዩ ኣብ ክልቴኹም ማእኸል ኣይነኣቱን በልዎ ከም ቃለይ ድማ ድሕሪ ዓመት ተለዊጡ ኢለ ናብ ሓዳረይ ተመሊሰ ድሕሪ ቁሩብ ኣዋርሕ ስራሕ ጠጠው ኣበለ ስድራይ ብተደጋጋሚ እውን እቲ ስራሕ ጠጠው ንኸብል ንሳቶም ቁሩብ ቅርሺ ንኽብዎን ሕዚ ተቆፂሩ ዝሰርሖ ዘሎ ስራሕ ጠጠው ኣቢሉ ናይ ግሉ ተዝሰርሕ ጽቡቕ ትርፊ ከም ዝረኽበሉ መኺሮም ነይሮም ግና ንሱ ፍቓደኛ ኣይኮነን ኣብዚ ሰዓት ስድርኡ ብናቱ ቅርሺ ኣነ ከም ዝተለወጥኩን እቲ ናይ ግለይ ስራሕ እቲ ወለደይ ዝኸፈቱለይ ስራሕ ቦታ ንኸማቕሎን ንኡኡ ከም ዝመኸርዎ ብወረሰብ ሰሚዐ ኣብዚ ግዜ ናይ መወዳእታ ውሳነ ወሲነ ከይትድውለለይ ናባይ ከይትቐርብ ኢለዮ ብፍትሕ ተፈላለና ሕዚ ጓለይ ዓብያ ኣብ ጽቡቕ ቤት ትምህርቲ እናተመሃረት ብፍቕሪ ምሳይን ምስናተይ ወለደይን ብሓደ ንነብር ኣለና ድሕሪ 6 ዓመታት ተመሊሱ መፂኡ ይቕሬታ ጠይቁኒ ብሓደ ንኹን ተለዊጠየ እናበለ መእተዊ መውፅእ ኸለአኒ ሓቂ ዘረባ ኣነ ዘለዎ ውልፍታቱ እየ ዝጸልእ እምበር ምፍቃርስ የፍቅሮየ ድማ ንሱ ናይ መጀመርታይ ስለ ዝኾነ ክርስዖ ይኸብደኒ እዩ ብጣዕሚ ንፉዕ ክሰርሕ ዝኽእል እንተ ደኣ ጠንኪሩ ክሓልፈሉ ዝኽእል ሰብ ስለ ዝኾነ ዓይነይ እናርአየ ይበላሸሎ እዚ እንተዘይኸውን ንዓይ ተሓጓሰዩ ወላ እኳ ኣቦ ጓለይ እንተኾነ ኣነ እውን ክሳብ ሕዚ ዘይረሳዕኽዎን ዘፍቅሮን ሰብ እንተኾነ ወልፉ ክሳብ ዘይቋረፀ ግና ክልወጥ ክሳብ ዘይሓሰቦ ኣነ እንታይ ክገብር ይኽእል ብፍቕሪ ዓቤ እንተለኹ ግና ጓለይ ህልናይ ብዘይፈቕዶ መንገዲ ክዕብያ ኣይደለኹን ምኽንያቱ ኩሉ ፀይረ ምስኡ ክነብር እንተለኹ ጓለይ ሕማቕ እናረአየት እያ ክትዓቢ ምኽንያቱ ናቱ ወልፍታት ክትርኢ ሕማቕ ክትለምድ እያ ኢለ ይሓስብ ንስኹም ኣብ ናተይ ቦታ ተትኾኑ ነይርኩም እንታይ መወሰንኩም እንታይ መገበርኩም በጃኹም ናይ ማኪ ሚድያ ተኸታተልቲ ሓሳብ ርእቶኹም ኣብ ናይ ኮመንት መጽሐፍ ቦታ ግደፉለይ ክጽበየ ሰላም ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ ነዛ በዓልቲ ሳንታና ሓሳብ ርእቶኹም ኣብ ናይ ኮመንት መጽሐፍ ቦታ ግደፉላ ነስ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንለቦ ኣብስ ቻናል ሓሳብ ርእቶ እንተ ደኣ ሃሊኩም ኣብ ናይ ኮመንት መጽሐፍ ቦታ ሓሳብኩም ግደፉልና ነስ ቻናል ላይክ ሼር ሳብስክራይብ ምግባር ከይትርስዑ ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናይ ንኹላትና ይቕኒለይ